دمتي السنة إذا قربت حسب مثل ودقنا حبار من متكاسبت أبنجيز the peak of the iceberg حانتن إشتوش أفنايت عابي حلنا إسا إشتوش أفنايت عابي حلنا إسا إذا حلنا زغاني أوش تزباق ما درباو قلتو زنباليدو የማንዶ ጸጋም ቤንከት ደምን እንዳወለ ዘቆንጽል ህዝባው ግንባር ነዛ ጉዳይ እዚኣ ነቶም መሳርሕቶም እውን ኣይነገርዎም ዓቂቦማ ኣብ ቆብዕና እሸርት ወቲፎም ዝቆዱ ሓለፍ ነይሮም ሓደ ካብኦም መስፍሪ ካብኦካ ክነግረና ክፅበ ኢና ምክንያቱ እዚ ጉዳይ እዚ ናይ ተቃዋምቲ ናይ ገለ ኣይኮነን ሕጂውን ኣለዉ ምስ ዳሕራይ መሓትት ኢና እምበር ኣለዉ ኣብ ኤርትራ ኣለዉ ንብል እዩ እዚ ዋላቶም ህግደት ዝመርሕዎም ዘሎ ህግደትን ክፈልጡ ኣለዎም ከምቲ ዓንቶ ማሓረና ዝበሎ ኤርትራ ናይ ህግደት ኣይኮነት ናይ ተቃዋምቲ ኮነት ናይ ኩሉና ናይ ኤርትራውያን ንሶም እውን ኣብ ትሕቲ ማሕደር ኤርትራ እዮም ዝብል ዘለዉ እምበር ኤርትራ ንሕቶ ኤርትራ ኣብ ዕዳጋ ዘእትዉ የለዉ ብዘይካ ዞም ብስዑድያ ገለ ዝመፁ ከም ሃመማ ነናብ ዝበርሀ ነናብ ዝተወደ ላምባድና ዘብሩ ንዖም ገዲፍካ እቶም ናይ ሓቂ ህግደት ዝበሃሉ ዝሕቶ ኤርትራ ሃገራዊነት ናይ ኤርትራ ኣብ ሕቶ ምልክት ዘእቱ ኣይኮን ክፈልጡ እዚኦም መሰሎም እኮ እቶም ኣብ ኤርትራ ሰራዊት ዝመርሑ ዘለዉ ጀነራላትን ካልኦት ክፈልጡ መሰሎም እዩ መን ይመርሖም ኣለዎም ክፈልጡ መሰሎም እዩ ስለዚ እንታይ ደኣ እሞ ዋላ መስፍን ከም ተቃዋማይ 16 ዓመት ኣለዋ ወፃ ኣቢልኹ ከባቢ ማለት እየ ዓለም ንኩሉ ተቃዋማይ ክመፅእ ክእል መን ኢና ንቃወም ነርና እሞ መስፍን እኮ ሓላፍ ናይ ውድብ ነይሩ انت سمعك يا خوانكا انا خاطر توكيني بس ابا اي بي دي بي خوينو خاب اي بي دي بي كفانو خلو من اي بي دي بي كمزا لو قطع عفوي زقو قبيلو اي بي دي بي عفو اي بي دي بي كون منغس احنا قامدرنا من راي ناتون كيفاش تنزارب وبيو ناتو قامتم سبحانكو منغس حزب تريو زلو سلفيو ግን ብርሕና ኣብኦም ኣይኮን ብርሕና ትገፍ ንህግደት ንምንታይ ከምኡ ጌት መስፍን ኣይተዛረበን ብዛዕባ እትያዝ ኣነ እዚኣ ቀዳመይት መፅሓት ንኢፒዲፒ ከምዛ ልቆታ ኩላ ጨርቂ እዩ ገይርዎ ወእንታይ ደኣ ኮይኑ ንህግደት ከምዓ ዘይገበር እንታይ ደኣ ኮይኑ መስፍን እኮ ከማና ኣብ ስደት እዩ ዘሎ ኣይጠዓመኖ ብሱጥ ይነብር የለን ኣብ ሃገሩ ይነብር የለን ኣብ ስደት ይነብር ኣሎ ከማና ንሕና ከማና ሓይሽ ምስ ዕድሜና ምስ ስድራና ንነብር ኣለና تعلمنا هان يشتري ولا زحلفنا يود تنكيلنا الأنبر كند مسؤول عبيرة إحنا إذا كل حليفو أبدون دهارلو خلاص انتهى كده عن سلة زبر ويكم تان إبديتي زوق زبلو نقدر هذا كده الجول يزي حالة هذا زي الزارم تلو هذا سمع أما زين قرفو غير فيها لنا فأتريبا ተነገራት ኣሞ እዚ ኣተርፍ ኣሞ ኣይተርፈትን እኮ ኣይጠፍቀትን መስፍን በዓል እኮ ገሊፅዎ እዩ እንታይ ኢሉ ነቶም ምስኡ ዝነበሩ ቆላ ክረክቦም ከሎ ካልእ ግዜ ከልቅደሎም ከሎ እቶም ኣብቲ ኣኼባ እንታይ ዝነበሩ ቆላ ኢሳያስ ከምኡ ከት ዝብለውን ኣይዝክርን ነርና ዓብኦም ሙሉ እንደገና ማለት ኣይደጎሙሉ ንሓቢኦም ንዕኡ ምስ ኣይነገርዎን ስለዚ ዘሪክሳ بدحري كم زلوا يفرق طرطر قال إسحاق ما بيدا تقومونير بعلوني للناي دعكم العلامة مسكت يا كونفدريشن فدريشن أو هسمعناه
ንሱ ሰሚዑዎ ዋላ ምስ ውልቀ ሰባት እውን ድሕሪ ናጽነት ይዛረበሉ ከም ዝነበረ ኢንዲቪዥዋል ኣብ ውልቀ ሰባት ይኣብይዎ ከም ዝነበሩ ማለት እዚ ዝብል ክሳየት ከም ዝነበረ እውን ኣልዒሉ እሞ እንድሕሪ ነቲ ንሱ እውን ዝደኸመሉ ንሱ እውን ዝቐረበሉ ቃልሲ ክብሪ ኣለዎ ሙሉእ ህይወት ይሓልፍ ሙሉእ ዕድሚኡ ኣብኡ ሕሊፉ እንታይ እዩ እቲ ጉዳይ ና እሱን ክብርሃልና ኣተንቢህዎ ኣሎ የብርሃያ ምክንያቱ ንዑ ይጣዕሙ ንዓና ይጣዕሙ ህዝቢ ይጣዕሙ ሰራዊት ኣይጣዕሙ ሕጂ እውን በብሓደ ክንመፀ ኢና እምበር ንፅበየ ካልእ እንታይ እዩ ኢሳያስ ውልቃዊ ድሌታቱ ከርዊ ስልጣኑ ክሕይል ሃንቆትኡ ንምርዋይ ክሰርሕ ባህርያዊ እዩ ኢሉና መፅ ውልቃዊ ስልጣኑ ከርዊ ዋጋ መን ዋጋ ህዝብና ዋጋ ደምና ዋጋ እርጋን ናይ መስፍን ንባዕሉ ዋጋ ግዜና ናይ መስፍን ንባዕሉ እዚ ናተይ ጣይ ኮንኩ ንዛረብ ዘለኹ በይናይ ንመስፍን ኣልገድ መስፍን ከማይ ተጋዳላይ ንእስነቱ ብድዒ ኣብ ስደት ኣሎ ኣይጠዓሞን ዋጋ መን እዩ እንታይ ደኣ ምግበር ተራ ናይ በዓል መስፍን እንታይ እዩ ተራ ናይቶም ነቲ ገዲ ዘጥጣይ ካብ መጀመርታ ካተኮ ኢሉ መስፍን ሓቀዳዊ ካልኣዩ ከንታ ዘለ መዚ ኩሉ መስፍን እንታይ ኪዳን ስለ ዘለዎ እዩ መስፍን ንሓቶ ኣለና ምክንያቱ ዋው ግንባር ከም ውድብ ኣሚንና ናጽነት ንህዝቢ ረሃዋ ኢልና ኢና ተሰዲድና ህዝባዊ ግንባር እዚ ጉዳይ እዚ ከዓኒ ንሕና ምስ ሞትና ሓለፍትና ነቲ ዝሞትናሉ ዕላማ ከተግብርዎ ኢኦም ኢልና ስለ ዝኣመንና ኢና ሂወትና ንህብ ነርና ኣጋጣሚ ሰዲድና ብዙሕ ተቐቢሩ መስፍን እኮ ምራሕ ኮር ኮይኑ እኮ ማዕልያ ዘይብሎም ኣትሒቱ ሰራዊት ተንኪሎም እዮም መይቶም እዮም ተበጣጢቶም እዮም እሞ ከምዚ ዝኣመሰለ ብላዕሊ ኣጀንዳ እንተ ነይሩ ከዓ ንምንታይ ሞቱ ነይሮም ኣይጣበቀሎም እንዲ እቶም ስም ዝነበሩ ኣፍቲቶ እኮ እዮም ሞቱ ነይሮም ንምንታይ ተጣበቀሎም ንምንታይ ከንባዕሉ ዋላ እንድዒ እንታይ ግበር ኣይፈልጥ ኣይተወቅዕ ኩሉስቶ ኣብ መወዳእታ ዋላ ንሱ ኣነ ብሂወት እንተዝደሊ ሞት ምእንቲ ኤርትራ ይወፅ ምሞት ምበጠስኮ ትነጥፍዮም ደቆስ ኮይኑ ትማዓል ንኤርትራ ዝበሃል ከም ዝኽብል ኮ እንታይ ዳ ግብሩ ተሃገዛ ንኤርትራ ካልእ ኢትዮጵያን ንምምላስ ድምፂ ትጠፍእ ኣለኻ ሓንሳብ ታደሰ ከም ገለካ ምናልባት ናብ ኢትዮጵያ ንምምላስ ጭብጥታት ስለ ዘይረኸብ ኩሉ ኣይኣምኖን እየ ኢሳያስ ከምኡ ዓይነት ክስታይ ነይርዎ ትልሚ ነይርዎ ኢለስ ኣይኣምንን እየ ኢሉና መ ሓደ ባዕሉ ነጊርዎም ናይ ሓባር መንግስቲ ክነቕውም ኢሉ ካልኣይ ፌደሬሽን ዶ ኮንፌደሬሽን ዶ ክንገብር ኢና እንዳበለ ላትና ሰማዕና ይኮይ ሕቶ ዶ ከይተረፈ ኣሎ ዝገበሮ ድሕሪኡ ይዛረብ ኒሄር ናጽነት እንታይ ዳ ተነጊርዎ እንዲ ባዕሉ ነጊርዎስ ከምኡ እምነት የብለይን ክብለና እንታይ ይዛረብ ዘሎ ሕጂ እውን ክቡር መስፍን ሓጎስ احنا ما بنرد لنا سنكلنا الى تحتها باكل ولا تحتها تزين ورق عليه قالتي تحتهمنا تم حاضرنا تحتهمنا مثلا تحتهمنا سنكلنا ما تايد ايو تايد اني رمى ترعنا نمن ده الموت نيرنا نعبو اميننا في الموت نيرنا نحلتنا اميننا فينا نفسنا هنا نحلتنا اميننا ابرنا حتوزنا كتغورنا فينا احنا تغاديرنا ميتنا مونتايد أخذ الناس معكم ده أسئلكم ده انتايد عم إذا كنت أبتحي وزر أنا بشوف الزهرة ولا حان تحطه لا مزيان أكو تشحن حدا ندرو نزيا بتشا أبي الواقع أنا بدي جيني هايلو نيرو درو صعبين حاجة جيني كخون زخر كي تفج أنا استرفع قدامي ونادلو تقول بتشا أبي الواقع درو كل سب ندي قاعد أزم بزيا أبغى قاعد هات كان كره فبزح صارت مسمعية أنا أبريسون نرجعو مع التعود والأرقاد الآن أنت زيادة هم تقوم ويدرون مسحهم نيرودي أتم دخلت دي كم زي أي لغة نتقوم زنا بركين بس كم بيو وما زيادة تا حاجة جينا خيط فت أروح تفرت تبغى تروح زيادة قال أنت أخي باس دنبورو بحالة فنت لا يوم إلو
هناكو على سنة تدعى كريعون ويتحمق جيرهم نقفهم نيرنا كوين على سنة قلت تجيرهمكو عددكم زغورن زارب نيرنا ورقي وطن خاصة على فلتر أنا قل جيرو يتجيرنا رقم سمسمو نحجاين نكبر عينا بقنا وانتايدا قدم كم تعانت وزوركو حالفنت أبل علاج نبوتي كنا أبز باقم بار بزانة ساي درجاي ودي فرم حلافي تقول ودي فرم تحجيمات وقال عاي ودي فرم أكيد مثلا راباتي وتادر وصار حلافتنا وري ودي فرم قال عاي كيد مثلا باقم بار كاودي فرم كاب شاينا نمثل تقرر سال ساي سيبيو إليا كابولوات هذا معنى نختم كابولوات كل زحري سياس ومدان محمد نور سال ساي بسرع مسفي انتهى انتم حالات لعلوكم حالات يكون زيادة نعبات صحابهم حالات نهزبوا نرجعوا نقل ولا تقربت ايوان تاني حجون شو كله الله ورسوله كم حلقات وصوك اليوم وسلم أخذوا اليوم نعيسي هو خمسي زي بولوني وخمسي كرنا أي بولوني ساس كم خمسة بس كيدوم يعني أنا أقول زي كذا أمونو ليني زي أمونو ليك كم حلقات وسلم أخذوا اليوم كم حلقات وصوك تحسين دول سبعة زيادة أتو حدث تكون رئيس عرفت الله أنا أخذ عرفت الله كم أفتحي من محدارهم أكاديس أفسد نسمتي أفسد سدراي أزختيمي نبرها نوت أخمان إسرائيل عرفت الله كم ترى صدقه إمنتي أبي الأمر نبرن إمنت وديتو تتأليمي إسم الله هذه كم حاجة دوست وانتو أخيان ده أنتي فينهم تنحيفو عرفت الله انتهي كوينهم زيت قالوا شوف تلقي موتتني عمين تبعي تلقي قتلتني يمين تبعي تلقي قتلتني جاسوس تبعي فعدوا دخل لك قبيلة تبعي هذا أي سمعتوا كل تكتسنا فينا ولا حد قرنشوا ولا كابتن بسان قطع خباب عدوا زوجته قلتهم كوي تلقي رمنا قبيلة لا ممكن ناي درد قبيلة سوز قالوا كم تشويهم انتهي انتهي اخونا انتهي وأتي كم حالة كم أحباز رواسي بحالة الناس اللي منتهي بعلامة تلقى كوكوز الحدود فاينانس ما نبغى على قد يتزارب انتهي مستوى قالوا اسكخوف ديهم كله بحالة الناس بس كاوت هنا يفوت جميل الناس كم زي فوت أنت فاهم كيف فوت تفهم داني حبار ما حبار مرحنتنا نيرنا حقاوي مرحنتنا قرابنا سبعة تسعة أبا أخو شغل قتل محرنا قتل أبا أخو بلالو بيتشت بزو حمدي تنتينو توقف بلي دلخون تعانو خلوز خلهم بزو حدو الله مسند على حلافي وكنت قلت سنة المسند زوادر تمكرو زلو ولا عام زلو ولا مستر زلو سبني زواد ما انت تزاربنا كمان تحكي انبري الرؤوز الدرجة بتاعتها مسن هذا جاقلت أطل حاجة وستر هاي كلها بزعم بركة كان بس كابتا قلت أطل حكى عملي الجاسوس تبع هيلون يشتكوا لها أقتل نيرو ناك قبل ما راح تبع هيل حارس أقتل نيرو تيات أقتل نيرا بزو عندي تغير ده إذا يوم من تعي مقتل يوم هو نمسمر زباق مبار نتي قدس علامة نعوس لازم مرة صحيح تبع هيلو أبسط فلان وأنا أكسب بزنبالي يقنص بلني اللي بحاله قال له حنتي إرثرا تنبركي خوم يوم درجة أميني لهم تباهلو برك حبرة سنة زخوني ومنزل له تقال له حرنتي إرثرا سراوي تقال له حرنتي إرثرا حفاشي بوات تقال له حرنتي إرثرا إذا يومون كان ميدا إرثرا بكي تكبر رئيسي أسوس أنا أبتو وانتي حصوت يزبلو إذي من بركة خزي نسوس قبرز الله من بركة كعلق وفون صباح نكو إليس قبرز نمر خوي يسمع عنه إساس يقادل عيني برن بحق بس حجي خلري أخلنا يقادل عيني برن بوتو يزتت حليم عبيت قدات ون أب أخيباتات يوردون نيرون تتباهيلو كيف سلما يكون زوردون نبري بعلمن يقوموا بعلمن كيف ريغفوفليتيو زوردوني
أما مጨረሻ خمس عوتላ ምስ ፈለጠ ነታ ነገር ኣብ ኣኼባ ዘውርዳ ነይሩ ስለዚህ ቀሊል ሰብኣ ኣይኮነን መራሕትኹም መሽምሾም ኩሉ ናጽነት ተረኺቡ ኩሉ ምስተወድአ ኣበለዛ ኣኼባ ገይሩ ንኣባላት ሰልፊ ካብ ሕጂ እንድሓር እዞም መራሕቲ እዚኦም ኣይተጥመኑን እዚኦም መሽምሾም እዮም ዝነበርናዮ ኣኼባ ምሽማሽ ደኣ ብላዕሊ እንዲጅምር ኣብነት ማይ ብላዕሊ እንተ ደኣ ተበላሽ ኣብ ታሕቲ ፅሩይ ማይ ይርከብን ካብቲ ምንጭ ኮን ብልሻውስ ካብቲ ምንጭ ካብቲ እሲ ዝጅምር ተባሂሉ ንዑን ይገርም ንስኻ ከመይ ደረጃ ኣኸለ ንስኻ ኮይኻ ንመራሕትና ኣብ ዝኹሉ ፀገም ተእትዎም ዝነበርካ ክዕንድሩ ባይታትዎም ነርካ ኣብ ልዕልና በደላት ክፍጽሙ ዕድል ትቦም ነርካ ንስኻ ከዳ ኣበይኒ ወተኻ ዝበሎ ሰብኣይ ነይሩ ኣንስቲ ተራ ተጋዳላይ ካይት ኸዋል أنت خلأت أخي وأنا بلزان تاجر أجمعتنا نحن نعقدكم فتحولنا لنا نلم لكم ما كنا وإذا هابنا خم لكم ما كنا كان عندنا دعاء بعمي مدرك أنت خفتنا لكم شيء نبدأ يد الله أن فتكات عندنا لكم نعط طلع معك أخي ما بلزان تلاقي إذا خمسة أمس سنة زربانة يسياس ولا جزء نهزب زدنا غير أبتعد خا كل بايتا زدت حقاميدا جميري جزار سوز عبام مسفون إحنا الزارة لنا مسفون نفسون كلا خلايك أنا سمعنا أربعة كيف نقول طبعا بزوج حجري كذا مسبلة إذا يزخونهم من قدي يعني هذا سكيل النيل ولا ما كلا أخي ما تزار النيل أنا وين سكيلة تام سكالس نعاون تنكيفات النية بايات جميراوني الذي تم مسوس نبور حالفتي لا بحق تزجبر زنبر قلتها تأمينهم قلت كاتعرم اليوم اليوم أو حلافنا تاوري لهم وإساس رأي بينه ورد نسبة لوري نفسه نتان نفسه كلا خلاك عليه نفسه كلا خلاك عليه كل كله خانه أتون كانوا أتون بدرجو يمصم نيرو طب حلافنا حرسب كديم حرسب كله مخنيس خونه من قد يروح خونه عرين العرب يخدم كله أو أنت أصل زلوا حرح أنت هتقول كله أنت أصل زلوا خونه إذا بس عملت شيء ما قال لي تأكيبهم بالجنس والثاني ونزحلفون يبغون بعد ليش قبرون تملكي كريم بقدر تخلو جميل وسبب نعال أنا مسمسه فبحجين ده حارنا بيت قرب بالحلاف يلنجو مصباحاته تقول له سجمات البحال عبارة إرتراون كأتو صغالي هذي نحنا كم تجارلتي زين ريو زنبرنا أما أكل حلفتي زنبر الشنكولة زنبرة سمعتاتن فرحن ترتارن مكحدن زي بعض كأن لقر قالوا هنا اسمع عني اللي مزعب هذا هاي إساس بايتان مركب عندي حاجة أبسلكم عندهم تقول دايم نالبات تحدث أمونغو سلزبريكا حاو محرنا عدل كبكامو مقابلين شعنا مدمدم تاهن كيد كبرات أحوات اوكي حرام ديو قال حلف كدلاني تايلونا انا تي نتون كم دباون او خلوه سلامن تاي حجي كريت خيا وسبلت تتاغار يا حداتي نايز حلف عصفات عمتات فصامي نزمت موائل اب عدل حزبنان هاجرنان بقطتا يبو تزاواري صلوا خلو تزق دكاي زي ايلوايو ግን ስለምንታይ ሰብ ጋር ዝጠፍእ ሃገር ጋር ዝገርስ ብር እተሎ ሎሙን ገሪጥዋሎ እዚ ኣብ ንጹር ከብርሃና እንደሊና ኣነ ካልንታ ኢሉና ኣብ ወታደራዊ ሜዳ እየሰርሕ ነይረ ንስኻኖቶም ፖለቲካ ዝመጡ ሰባት ይስተርፍ ኢሉ ነው ኣይኮነን ኩሉ ፖለቲካ ስራሕ እዩ ናይ ዝወርባር ሰዓቱ ዝበና ናይ ልቢ ምትእማን ነይሩ ዝብል እዩ زي تزارينا لنا حلفينا إذا قرب تتاترنا عن ساعة ما إساس الناي قرب كوسخلا عن سنة عن طبعا نايساس عمد قاسنا ببقات كذاز موزقل إساس رأيو تبل مقلت إنيرا من ذهب مقلت يا ديا؟ زمن تاي أتتقام مصر ذهب عزيزي نايساس عمد قاسنا ببقات كذاز موزقل وفي سبات إساس رأيكم إساس يلنا
ስለምንታይ ኣብቲ 91 እምነት ገይርካ እንዲላቶ ሕጂ እንታይ ማለት እዩ ዘይካ እሳያስ ውዝሓት ንስም ተሓቱ ናካል ሓለፍን ሰሚዐ ሕጂ እዚኣ ንእሳያስ ዝነበሮም ምልክያተን እንታይ እዩ ትሰርፍ ነይሩ ኣይበርዓለይ ሕጂ ኣብ ህዝባዊ ግንባር እሳያስ ኣይነበረን ህዝባዊ ግንባር ጠፍአ ማለት ከምኡ ኣላተመት ሕጂ እንደገና እንታይ ኢሉ ምስ ናይ ሓቂ ሰንቢዱ ክኸውን ይኽእል እዩ ነዚ ምስ ሰማዕኩ ኣሰንቢድኒ እዩ ንኩሉ ከም ውሁብ ክትወስዶ ይትኽእልን ኢኻ ድሕሪኡን ብዙሕ ሓሲበሉ እየ ካብ ሕማቕ ዝብገሱ እዮም ዝብል እምነት ግን ኣይነበረንን እቶም ሓለፍቲ ምሳይ ዝነበሩ ኩሉ ጋጮፍ እዩ ሕጂ ኣብ ሓሓሊፉ ግን ካበይ ዝበቆል እዩ ዝሓሳብ ኢለ ሓቶም ነይረን እቶም ምሳይ ዝነበሩ ሕጂ እንታይ እዩ እቶም ሓለፍትና ንባዕሎም እቶም ሓለፍትና እንታይ ኢና ንርኢ ዘለና ኣብ ነንሕዶም ኣይተኣማመኑን እዮም ወላ ንዝኣምኑሉ ኣብ ውሽጦም ሕረርኽ እንዳበሎ ከሎ መስፍን እኳ ሕጂ ሕረርኽ ብሎ ኣሎ ካበይ ዝበቆለ እዩ ኢሉ ሓቶም ነይረ ኢሉ ሕጂ እዚ እንታይ እዩ በቲ ሓደ ወገን ንእስያሱን ኣብ ምልክት ሕቶ የእትዎ ኣሎ በቲ ሓደ ወገን ከዓ ንሱ ጥራይ ቀዳማይ መራሒ ይብሎ ኣሎ እንታይ ማለት ሰባት ክትጠቅስ ትኽእል ዶ ምስ በለቶ فقالين يكون كوني زي أنا تريد نحن زارب الله زلنا سواء كان يسمعوا سلزلوا جي يسمعون خبزة تحفاتهم ثلث إيه زي نقرأ أب سرعة سياسة مسؤول سواء ماله أمو نخحدي سراوي جون ما نقصد كده حدث زلوا سواء يزبر راح زلوا كبور مسفن حوس نزيهم انت زي تعيسكا اب سدت من الله كام سنة انت انت الان نسوم اب هجرت اب ايترا ما راح انت اليوم بخمسة امسر مستر عقيرهم زخدو حجون اب جبهم حسيبهم انتلو يسرحلو انتلو انت معاهم حيكونن معنا هم رفعت هاجرنا تتفق الله بصوم تستمر نسيو تماي قمت قادر اذا رد الله يخون قد كيفنت هل ኣብ ስልጣን ብዛዕባ መንግስቲ ኢትዮጵያ እዛ ሕቶ እዚኣ ምስ ብዙሓት ኣብ ስልጣን ዝነበሩ ናይ ኢትዮጵያ ሓለፍቲ ተዛሪቡላ ይመስል ተዛሪበላ ግን ትዛረብ ከለዉ ኣርእስቲ ቀይሩ ከምዛ ዘይነበረት ከምዛ ተማኺሮም ዝገበሩ ኣርእስቲ ቀይሩ ግን ነዚኣ ዘውርውለይ ግን ኣብ ስልጣን ዝነበሩ እሞ ካብ ስልጣን ዝተኣልዩ እዮም ምናልባት ናብ ታምራት ላይ ትኸውን ሕጂ እንታይ ማለት እዚ ሓሳብ እዚ ዝተዋሃደ ከም ዝነበረ እሳያስን በዓል መለስን ዝዓወት ሓለፍትን ዝተዋሃደ ከም ዝነበረ ዳሕራይ ግን ህዝቢ ኤርትራን ተጋደላይ ዘይስግር ኮይኑ ምስ ረኸቦ ዝገደፎ እያ ትመስል ዘረባ እዚኣ ሕጂ ግን ህዝቢ ጠፊኡ ኣሎ ትግሮ ቀሊል እዩ ዝብል ካሎ እሳያስ ሓደ መንግስቲ ኢና ሓደ ብዛዕባ እሳያስ ክዛረብ ከሎ እንታይ ዝመስል ነዛ ሃገር ሕማቅ ታሪኹ ክግለፀሉ ኣብ ዘይኽእል ደረጃ ክገድፋዕ እዩ ዝደሊ እሳያስ ኣስተውዕላ ዘረባ እዚኣ ነዛ ሃገር ሕማቅ ታሪኹ ክግለፀሉ ኣብ ዘይኽእል ደረጃ ክገድፋዕ እዩ ዝደሊ ኢሉ ኣብ ቃለ መጠይቁ እሞ ድሕሪ ከምዚ ተኣምን ኮንካ እሞ ከምዚ ኣንተ ሒዝካ ትኸይድ ትኾንካ let's do together ንፅሓ ክንስዕበካ ንገረና እና ሓለፍኩም ኮና ይደሊና ሕጂ እቲ ሓላፍነት ናይ ደቂ ርብዓ እዩ ናቲ ኣይኮነ ናትካ ኣይኮነ ናይ ደቂ ርብዓ ናይ ደቂ ሓምሳ እዩ ንገሮም መኒ በደለኛ እቶም ኣብ ውሽጢ ደም ዘለውን ክፍለጡ ኣለዎም እቲ ለውጢ እኮ ካብ ውሽጢ ኤርትራ እዩ ዝመፅእ ግን እቶም ኣብ ውሽጢ ዘለውን ፀላእቶም ፈተውቶም ክፈልጡ ኣለዎም ከዳዓትን ዘይከዳዓትን ክፈልጡ ኣለዎም በዓል መን እዮም እቶም ከምኡ ተሸኪሞም ዝኸዱ ዘሎ ክርዓት ተሸኪሞም ዘለዉ እውን ፕሊዝ ሕጂ እውን ብክብሪ እዚ ክትገልፀሎም ንዓናን ንኩሎምቶም ንህግደት ኣሚኖም ዝኸዱ ዘለዉ ሰባት ማለት እዩ ሕጂ እንተ ተሕፅራ ፅቡቅ ነይሩ ታደሰ መታን ክንድምድም ኣብ ቁርብ ነጥታት ኣሎ ሕራ ሕፅራ ቢልካ መጥቀሰን ካልእ ብዛዕባ ንእስያስ ኣብ ቀዳማይ መድረክ ጥዑይ ከም ዝነበረ ታሪኹ ከም ዝሕበር እዩ ዝገልፅ ኦኬ ናቱ ክፋዩ ብዛዕባ ናይ ማንነት ቅልውላው ኣብዚ ቁርብ ትኸፍቱ ዘረትን ነገር ኣሎ ናይ ማንነት ቅልውላው ዝበሃል
ናይ ቅርሕንቱ ጉዳይ እዩ መራገፂ የብሉን እዩ ኣነ ብዙ ክዛረብ ደልየ ሕነ ንምፍዳይ ኣንጻር ህዝቢ ክትጥቀመሉ ንኽእል እንተ ደኣ ስራ ትግራዋይ ኢኻ ከም ዝበሃል ፈሊጡ ኣንጻር ህዝቢ ከም ትጥቀመሉ ፈሊጡ ግን ኢንተርፕሬቴሽን እዩ ብዙ ተጋጫዊ ነገር እዩ ዝመፅእ ኣብ ኤርትራ ናይ መንነት ቅልውላው የለን ዝብል እንድሕር ኮይኑ ኤርትራ እኮ ናይ ሰላም ፍጻሜ እዩ ናይ ደቂ መታሕትን ደቂ ኸበታን ሕጂ እዞም በዓል የማነ በዓል ገለት ማእታዊሱ እዚኦም ካብ ንሃገር ካብ ንኢትዮጵያ ዝቃለስዎ ንኤርትራ ዝቃለስዎ ታሪኮም ከዓ በዚ ድምደም ኣይኮነን ብዙሕ ታሪክ ከም ዝሰርሑ ሓቂ ንምዝራብ እዚ ዘሎ ስርዓት ናይ ኤርትራ ናይ መንነት ቅልውላው ክንብሎ ይኽእል ኢና መንነት ክብል ከለኹ ኣነ ህዝቢ ብኣውራጃ ብብሄር ብሃይማኖት ተመቃቂል ስኮይ መንነት ካብ እንታይ ደሎ ኤርትራ እኮ ናይ ክልተ ሃይማኖትን ናይ ክልተ ዓይነት ንሕና ፀጋታት ኣለና ሓቂ ፀጋታትና ከዓ ፍርቅና እስላም ኢና ሓደ ኢድና ምስ ሃገራት ዓረብ ፍርቅና ከዓ ምስ ትግራይ ምስ ኢትዮጵያ ዘእለና ሓደ ኢድና ምስ ኢትዮጵያ ሒዝና ኢና ንኸይድ ንክልቲኡ ኣብ ዘበን እስያስ ዝምድና ኤርትራ ብዘይካ ምስ ኢትዮጵያ ናታል ኣይጠመተን ሕጂ ምናልባት ትኸይድ ኣሎ ዝሸጎር ስለዚ እዚ ናይ መንነት ቅልውላው ንባዕሉ ሳይ ደኣ ኮይና ንሕና እኮ ምስ ትግራይ ኮና ጥራሕትና ተዋሊድና ከም ደቂ ኸበሳ ምስ ትግራይ ተዋሊድና ኢና ደቂ ባርካ ምስ ሱዳን ተዋሊዶም እዮም ብሱዳን ትውልዲ ዘሎ ዶ ስርዓት ኣሎ እዩ ስኮይ ናይ መንነት ቅልውላው ኣናይ ዶ ምስ ሱዳን ዝተዋሰለ ምስ የመን ተዋሰለ ኣለና እዩ ምስ ኩሉ ኮይና ተዋሲድና ኩሎም መራሕቲ ዘለዎ ግን ምስ ናይ ኢትዮጵያ ዘለዎም እዩ ሓቂ ዘይፍረኒ ከመይ ጌርና ኢና ክንኩሕዶ ንባዕሉ ንሃገራዊ መንነትና ንሃገራዊ ክብርና ንሕና እኮ ክልተ ኢድና ጁን ክደግመ ኤርትራ ክልተ ኢድ ሓደ ኢዳ ናብ ምዕራብ ናብ ሱዳን ናብ ግብፂ ሓደ ኢዳ ናብ ኢትዮጵያ ሒዛ ትከይድ ሃገር እያ እቲኦም ምስራኹም ናብቲኦም ትኸይድ ንሕና ንሱ ይፀጋና ካልኦ ክገርፎ ሕቸኒ ክገርፎ እየ ካብ ቃላት ናይ መስፍን ኣነ ኣብ ሕቶ ናይ ኤርትራ ክዛረብ እየ ካብ ቀንዲ መሰረቱ እዚ ናይ 991 ዝበሎን እዚ ሕጂ ትማሊ ዝበሎን ኣቅርብ ግዜ ክትበና ኢኻ ምክንያቱ ምእንቲ ምርግጋእ ናይ ኢትዮጵያ ናይ 991 እውን ንኢትዮጵያ ምርግጋእ ትብል ተወሲኻ እንታይ እያ ትማሊ እውን ወላ ኣሰና ኣብ ዜና ከምፅኻ ኢኻ ንምርግጋእ ናይ ኢትዮጵያ ይብል ነይሩ እስያስ ንሕና 5 ሚልዮንስ ናይ 100 ሚልዮን ህዝቢ ምርግጋእ ክንሰርሕ ኣቕምና እዚ ንናይ እስያስ ፌም ወይ ሽም ዝና እንተዘይኮይኑ ህዝብና ልዕሊ ዓቕሙ ክሰርሕ ምእንቲ ምርግጋእ ኢትዮጵያ ንሕና ክንውፈ ካባና ዝዓቢ ህዝቢ ካባና ዝሕይል ህዝቢ ካባና ዝበዝሕ ህዝቢ ንሕና ክነረጋግኦ ኣብ ምንታይ ንምንታይ ደልና ዋጋና ንካልኦት ነረጋግእ እዚ ንመስፍን ይኹን ንካልኦት ሓለፍቲ ዘይጠፍኦም ኣይኮነን እዚ ከዓ ብንፁር ክበርህ ኣለዎ ካልእ እንታይ ክዛረብ ደሊ ኣብ ቁጠባ ኤርትራ ይዛረብ ሓደ ካብቲ ናይ ኢሳያስ ናይ ቁጠባ ምልዋል ንኢትዮጵያ ኣይሰርሕን ዝበሃል ሓሶት እዩ ኢትዮጵያ ኢሳያስ ካብ ኢትዮጵያ ትንፅር ኤርትራ ኣይሰርሕን እዩ ጭብጦ ይቐርብ ኣብ 1993 ኣብ ኣድማ ተጋደልቲ ኣብ ቺቾሮ ነይሩ ሓረና እውን ነርካ ሓንቲ ኢሳያስ ሕቶታት ተጋደልቲ ክምልስ ከሉ ዘይትርስዕ ነገር ኣሎ ካብ ማእከል ሸነኽ ሰሜን ዝቐረበት ሕቶ እንታይ ትብል ነይራ ትግራይ ንሕና ምስ ኢትዮጵያ ተዳሚና ክንዳመ ከለና ሃገራት ዓረብን በዓል ሱዳን ኣብ ጎንና ኮይነን ፈተውትና ነይረን ናፅነት ምስ ረኸብና ግን ንዕአን ሕቆና ሂብና ናብቶም ዘድሞይና ንዛመድ ኣለና ስለምንታይ እዛኑ ኪር ምስ በላ ሓደ ወዲ እዛኑ ኪር ኢለን ጠሚተኖ ሓቂ ኢኻ መስፍን ዝዝክሮ ኸውን ኣብ 1988 ኣብ ኣዳራሽ መንደፈራ መስፍን ሓጎስ ነቶም ኣብ መንደፈራ ዝነበርና ተጋደልቲ ኣኼባ ፀዊዑልና ኣብቲ ኣኼባ እንታይ ኢሉ መስፍን ዘይብፅዓኒ 98 ካብ 100 ቁጠባ ኤርትራ ምስ ኢትዮጵያ ዝተኣሳሰረ እዩ ነይሩ ኩናት ምስ መፀ ከዓ እቲ ቁጠባ ወያነ ጠጠው ስለ ዘበሎ ቁጠባ ኤርትራ ባይታ ረሚሱ ኢሉና እንታይ ማለት 6-7 ዓመት ኤርትራ ካብ ናይ ኢትዮጵያ ቁጠባዊ ፅግዕተኛ ክትወፅእ ኣይሰርሕኩምን እስያስ መራሒ ይኹን መራሕቲ
كنات مسكون خار تقطي وانت دامو بانديرا إن حزنا نير نمبر قطبا ونات متى نبرنا وياني إتن كلنا بس مرات نبر فابريكاتات أرت جراي مستخلون مس وياني ناي قطبا كنات كفيتي إسياس تلخ ونيل والله مسفر أنا خابي كتير تاوتنا بانديرا إن حزنا نمبر بقطبا درجة ويانا كله ناي إرتال تقولوا هذا قطبا زي مكتر حجون ناي إنفستمنت أدر ني إثيوبيا ويانا بحاله جينا حال دوم ناقيت مرسنا كم كفيلم دلو أمرنا كفيلم دلوس نعم إنفستمنت فايد لهم إسحاق نمنتاي قطعيان نمنتاي سعوداويان نمنتاي يمناويان ويسودانويان إسماء يسودانو وهندي إثيوبيا ويان استير تقعتين أنا إثيوبيا بقطبان عطوم تقعتين قونا لنا حجي نسبة تدسه نتقند نتبتق إسكم اللهم نو حجي كم زخت بالوقت أنا حكم تتقابلكم قال يوم بعوتها مالسي إرتران إثيوبيان أمريكا ناي منجستنا مقام دليت كم نبرة زفلتو أنا ولا توم أيفلتون أينبرون أبتاع خباز بحالو زلوا أيفلتون يوم زبل تاشمي بلين أنا مالتي سي ولا أنت زي فليتهم حلفنا توم زنجي عمني مالتي توم حلفتي أبالات ما كلاش ما قلز نبرو أبالات بوليتيكا بيستحفظ نبرو سي أيفلتون تباهيلهم قبل حلفنا كهدمونا يقباني مخنياتو كفلتو حلفنا توم انتا يقبرو له أبتحتي يوم زهلق زلو تقادلاي ساتهم كوهم وحسو بدل يستبقى هيوت كير كندي عشل من سي الناس نتي اللي تقادلو حجي إذا خوينو دحري 5 عامات دحري 6 عامات إذا حجي نريو ذلنا كنتات لازمته حزب إرتراخا جنشلنا مرققانا إثيوبيا تباهيلو بقصالي زربلو سلازلو بس حزب إرترا تداناغيرو بطعمي اب كونفيجن يزركب زلو حجي أنفتت فيه كسابنا بتاع ساز ودق بزح حزب الله ونزلنا تسوينا نزل يوم دقنا تفيهم يقول الله قال يوم تسعيرنا ذبلون الله حجي حزب إرترا أخيل وديو إيدو خهب انت يخبر زلو حزب إرترا كابزا وان زيان انت يخبر زلو حزب إرترا بوغنكم أمانين هو قتل محرنا هو ذي حزب إرترا زلو إيجا ويعدل مكلاس تراي هذا زربايل أبزي كومبرومايز كنا أتجيبان حزبي نبي ناتقادلنا له مورال نخوض أيكوننا نزارب زلنا نصبون كفلتو نحنا داغمايك أرسنا حديثنا الذي زلو بوغوي زخونا نايم بركخ منفس نايم مخدع منفس نايم مطلع منفس نعوخ هنك على سكن كيلا لنا الذي حاضرنا في وقت مصطنا تسكمتي هلوات نحنا وتم هلوات يفلاك عطوم منسيها إذا تاريخ هاي نبركم من داولو مساء عدلو مساء بروحدو قلمتات زولو زلو منسياتون قاقيهم زلو تاريخ سريح ناينا هنا إذا قدم تغديعان تتأليمان زي نبرت حقر زمت أنا كلنا هنا أقلسي تفيهم نحنا تفينا هنا عبوتاتنا تفيهم لاي إزي أول رشانا زي أجي داقما إلى إثيوبيا خطركب تمينا رئيتو هنا بنونا اسمع سبعتنا هنكون كومها مريتنا حزب إرترا يكون منفذنا حزب إرترا نكم حكي لذيتي هذا سوق الحبز إحنا قرأت نديرو أنتي خم أمنت أو أسيح بخزار بعد اللي له بس أمت ما قل لي أنا أكلاش ما قل لي نعيشون كلاني نيري لك كلتا مع سياسي سياسة أخيرا جيري كأنه وحنا جن أبحان تحطه حطوا إسياس زغرنا اللي حطوني يعني أنت حطوا خاطنا قدسي مع سير مش أنت عاطني 9 إلمي مقطعنا يسون كلنا يعني أنت بتحطوا فهيتاتهم عدي من أي حرم ريك أنا حرم ريك مخدنا سنتها نجبرنا لنا أكايد أنا نبرتنا يسون كلنا بخميس أكايد مسوم مية نعمنا نحرق بحلفيت نجيرنا الراهبات النوم الذي بزحتاتنا حتى حتى خاطر حتى جن سايد لنا يسون كلاني كحسا
كم حسا تقبلوا لي كابتا سنكلتنا هاجر إثيوبيا كم حسا يجيب عنا يبكان تلو تحقق على لكم كحساس بهاجين يلن من قصي هذا نحنا إيرترا خدنا أيد منام جماعة مناطفين إيرتنا طفين سبنا طفيو أجرامنا طفيو إذا كحسا يجبون وعالم درجة يجيب عنا نحن تجرب كمان يلو قال مهرات نحن تجرب كمان وقالا عبد سجيرو نزور ركامو انت رأى تجربتي قريتوا زين أحسن له زين مهرات هو كل مهراتنا له سن ما قلت لنا تمرتوا ما بجيبهم خوف يبلو احنا نقولوا على نفلت زي من الباتا أنت ورسي عزم وركي يا سبوت نتبيع حقها قال عاوت راح عفاش ندابل تقال سي عاوت زواغم با وفوي رأي زلوه أقول المخبار تاز فتوى هي وتزغفلن دي عاوت عفاش ندابل غات سوي أبتي استفعل لي قبائتات نقبروا لنبرنا أوان ناي زخون يكون حيلي أب هاجرنا أتي مع عسكر كبرى في كأنت بحال نتف نيرا أنت عباين فخاتون البروغرامات ناس كثيرين منها إنه قنا عسى بيجي شيء عامين كده صباط راجع كونه عربون هاجرنا ورنا دنك الذي دهلا كنت ورنا الله الذي إذا كنت أمثله أجابون حزب إرتراس تبيللو صباحنا كون من البات زي هيجي تقول عزل لو كنا يمن قول عدنا زبل كنا كي يكترفني ولا سراويتاتون يا أخبرنا الله نابي بلو عندي እዚሁን ክፍለጥ ካብ ዘለዎ አገዳሲ ጉዳይ ሓብ ሕጂ ኣውያት ክንገብረሉ ፅራጅ ኮነ ክንቃለሶ ዝግባእ ጉዳይ ይመስለኒ ካልእ ኣብቲ ኣብ ዝተፈላለዩ እዋናት ብማእከላይ ሽማግሌ ተመዲቦም ኣብ ሃገራዊ ቃልስና ዝነበሩን ክሳብታ ባዕሉ ዝፈልጦም ኣባላት ባይቶን ኣብ ግዳም ይነብሩሉ እዚኣቶም ካብ ብጭቅ ኢሎም ኣይዛረቡን ገለ ብዛዕባ ሃገሮም ናይ ባሕቂ ናይ መሪሕነት ኳሊቲ ተዋሂቦም ነይሩ ኣብቲ ዝነበረ ጥፋኣትን ኣብቲ ዝነበረ ሕንፍሽፍሽን ናይ ኢሳያስ ከዓ ባይታ ኣለዎ እዚኦም ከዓ ተሓተት እዮም ካብ ብሕጂ እቲ ዝነበረ ካብ ንሕና ዘይነበርና ክንገልጾ ንሳቶም ቶም ዝነበሩ ክገልጾ ብኩን መንገዲ ወይ በትዝርድኦ መንገዲ ፅቡቕ ነይሩ ልዕሊ ኣነ ዝፈልጦም 8-7 ዝኾኑ ኣባላት ማእከላይ ሽማግሌ ኣብ ግዳም ኣሎ ኣባላት ባይቶ እውን ተሓርሱ ተሓሪ ካልእ ኣብታ ኩናት ማዕልያ ዘይብሉ ሰብ ኩናት ዘፅነተ ናይዶብ ኩናት ናይዶብ ኣይኮነን ዝበሃል ዘረባ ተደጋጊሙ ዋላ ኢሳያስኩም መለስ ይገልፅዋ ነይሮም እንታይ ዳያ ታጠንቃ ክንፈልጣ ይግባአና ታጠንቃ ክንፈልጣ እንተዳ ኮይና ካ ቅድም ታደብና ተሓጠፀና ዶብና ከይተሓንጠፀ ጠንቂ ናይቲ ኩናት እንታይ ከም ዝነበረውን ክንፈልጥ ኣይንኽእልን ዶብና ሱር ሂወትና Thank you. All right. تادسة. تادسة متان كينو حنا. وناي مصر حقوس كودي. يحترى بالكا دحرنا بتام دم تهنسجر. أوكي. قال أنا زحطون عند برهان ولا تخاف حكيتك أنت حتى الناس ذلك عند برهان لا على opportunity نايت مستقدي فوق أمريكا تعال تسليه. فكلنا زعبي opportunity قدي. أما تعرفوا قل عجمت لنا كمتا زمت أخوانا تأترا تدفع إيلو يزارب إيلو كبور أمباسادر أنت رأى سواء كل أوبريشن كتير كارما تكا كمزين الزبرسة أنت يسوق متوسطك كتابرها الناس بيكانو أنا كم أود الدنيا ما أود الدنيا كسارة تجسوسك أو أنت أبيكم تجكم إيلو مسلم كم يبلني أو كلا الدنيا حفظ إيلو مثلا فمن كم زبان تداري فلسطيني عند برهانجن كم أيدول له بس هنا أيتهالن إيلو يا مسكون أنت يسوق متوسطك نقدرنا أنا كم أود الدنيا تزالو موتو هذا نعم على ما تيجي تامراس داينك أتيه نعاها أصلناون لوال لني حتى لي ما أتيه حتى له تامراس لاين أنتايلو إقليم مينستر أبزنا وركل أوان بس حدا نا إيرترا سبعة
ምስ ፌደሬሽንን ኮንፌደሬሽንን ዝምልከት ዘተ የካይድ ነይረ ወረቐት እውን ተለዋዊጠ ውሕዱ ሓደ ኣብ ኤርትራ ኣብ ስልጣን ኣሎ ሓደ ከዓ ኣብ ግዳም ኣሎ ሃገር ለቂቁ ኢሉ ቃለ መጠይቅ ገይሩ ታምራት ላይነ ናይ ኢትዮጵያ ቀዳማይ ሚኒስተር ነበር ናተይ ገምጋም ይኽዛረብ እቲ ኣብ ደገ ዘሎ ኣብ ፖለቲካ ዝሳተፍ ዝነበረ ኣብቲ እዋንቲ ጥራይ ናብ ሃይለ መንቆሬስ ይኸይድ ናተይ እዩ ጭብጢ ይብለይ ግን መስፍን ይኹን ካልኦት ሓለፍቲ ኣብ ከምዚ ዝኣምሰለ ፖለቲካ ይነጥፉ ኣይነበሩን ዝገምጋም ኣለኒ እዚኣ ሃይለ መንቆሬስ ሓሶት እያ ይበለኒ ንዓይ ከም ኣብ ትሕትኡ ዝጋደል ዝነበርኩ ሰብ ተጋዳላይ ከም ትንኩል ሓተሎ ቀሪቡ ሓሶት እዩ ኣነ ቆንኩን ይበለኒ ወይ ከዓ ካብ ኣንተ ደኣ ይገብር ነይሩ መብርሂ ክፅበአ ካብ ሃይለ መንቆሬስ ኣሰና ከዓ ክትሓስለይ ካልእ ኣብ ኤርትራ ዘለዎ ሓለፍ ኣብ ኤርትራ ኣሎ ኢሉ ኣነ ኣብቲ እዋንቲ ኣብ ዲፕሎማሲ ዝሳተፍ ዝነበረ ትጥርጥ ብናተይ ገምጋም ስብሓት ኢፍሬም እዩ ዝብል ገምጋም ኣለኒ በዓል ፊሊጶስ በዓል ገለ ኣብ ከምዚ ኣይኣተውን ስለዚ ኩልኩም ሓለፍቲ ክደፍሶም ኣለኹም ሃገርናትና ናታይ ኮነ ናይ ኩላትና ኣብ ትረኽብሉ እዋን ስብሓት ኢፍሬም እዛ ናይ ታምራት ላይ ንሕቶ ይብላዕ እንታሕተ ትብልኒ ኣብቲ ናይ ኣብቲ ድሕሪ ናጽነት ምስ ኢትዮጵያ ዝኸይድ ነበረ ልዕሊ ዝኾነ እውን ሰብ ስብሓት ኢፍሬም ክሳብ ሕጂ ከዓ ምስ እስያስ ዝኸይድ ዘሎ ንሱ እዩ ካብ እስያስ ወፃኢ ማለት ስለዚ ሃይለ መንቆሬስ ኣብ ደገ ኣሎ ኣሰናሕተተልና ስብሓት ሓቶ ይትኽእል ኢኻ ኣባላት ትግደስ ግን ትሰምዑን ኣለኹም ዋላ እታ ኣብ ውሽጢ ዘለኹም ኣቶ እዚኣ ሕቶቱለይ ኣነፅርዋ ከምኡ እንተኮይኑ ወይ ነፅረና እንታይ እዩ እንታይ እዩ ተባሂሉ እንታይ ተለዋዊጡ ናሽናል ፕሪዝን ዝን ሕቶ እዚአን ሕቶታለይ ከዓ ይደልየ በብመንገድኩም ሕጂ ኣብ መወዳእታ ኣማልየል ሓንቲ هو قتل حراي هو اتيازيني مسون حبوسيا دحرتا خنات اطو مبالا ኢሳያስ ማእከላይ ባይቶ ዘይፈልጦ ባይቶ ኤርትራ ዘይፈልጦ ሽማግለ ሰዲዱ ምስ መለስ ኣብ ናይ ጌጋ ኣለይ ምራብ ናይ ርባዕ ኸባ ተጀራነ እዚኣ ኸ ኣብ ባይቶ ኤርትራ ስለምንታይ ኢኻ ዞም ከምዚኦም ዝኣመሰሉ ሰባት ደምና ከይነቐፀ ኣብ ውዕልን ናብ ስምምዕን ክትኣቱ ባይቶ ዘይፈልጦ ጉዳያት ሰባት ልዕካ ተባሂሉን ቀሪባቱን ነይራ እዚኣ መስፍን ይፈልጣ እዩ ኣብ ሓደ ኣኼባ ሰሚናር እውን ገሊፅዋ ስለ ዝኾነ እዚኦም ብንጹር በዓልመን ነይሮም እቶም ዝኾኑ ሰባት ምፍላጥ ኣገዳሲ ስለ ዝኾነ ምሳሌክም ኣብላ ኣብ 2000 ማለት ካዩ 2000 ዝኩናት ናይ ዶብ ምስተወደአ ናይ ዶብ ምስተወደአ እታ ድሕሪኣ ርክብቲ ገይራ ነይራ እዚኣ እውን ማእከላይ ባይቶ ኣዘራሪባቶም ነይራ ኣሳሒባቶም ነይራ ኢሳያስ እንታይ መልሲ ይቡ ባ እቶም ዝኾኑ ኸ በዓልመን እዮም እንታይ መልሲ ሒዞም እንታይ እቲ መረኽቲ ሒዞም ከይዶም ከማን እዚኣ እንተ መረዝ ዝሓሸት ፅቡቕ ማሕረና እሞ ኣብ መወዳእታ ማሕረና እኳ ዕድል ሂብዮ ነይረታ ናይ መደምደም ታሕቶ ክምልሳ ሕጂ ታደሰ ናባኸ እያ ህዝቢ ኤርትራሲ ኣሽንኳይ ዶ ሕጂ ናፅነቱ ረኺቡ መርገፂ መሬት ኣለዎ ብውሕዱ እቲ ዘሎ ውዲት ብዘየገድስ ማለት እዩ ኖ ባንዴሩ ኣለዎ ሕጋውነት ኣለዎ ኣብ ዩኤን ኮፍ ኢሉ ኣሎ ህዝቢ ኤርትራ ድማ ብምልኡ ነፃ ሃገር ከም ዘላቶ እዩ ዝፈልጥ ኣሽንኳይ ዶ ኣብ ከምዚ ዝኣመሰለ ኩነታት ከለና ቀደም ኢትዮጵያውያን ብፍላይ ድማ ሃይለ ስላሴ ፌደሬሽን ኣፍሪሱ ኣብ ትሕቲኡ ኣብ ዝረገፀና እዋን ከማን ኤርትራዊ ተሳዒርና ኢሉ ኣይፈልጥን እዩ ንሕና ኤርትራውያን ኢና ሃገር ኣላትና ኢሉ እዩ ዝቃለስ ነይሩ ክሳብ መወዳእታ ኸ ተዓዊቱ ኣብዚ እዋን ዝግን በዚ ጠቐስናዮ ምድንጋር ተዋቃዒ ዝኾነ ዘረባታትን ኩነታትን ተሳዒርና ኢና ኤርትራውያን ኢሳያስ ሲዒርና ዝብል መንፈስ ይሓድር ኣሎ ኣብ ብዙሓት ኤርትራውያን ብሓቂ ዲና ተሳዒርና ህዝቢ ኤርትራ ካና ኣኺልዎ ዲ በዚ ኩነታት ኢዱ ክህብ ከመይ ገይሩ ናጽነት ሃገሩ ናይ ብሓቂ ኩንት ናጽነት ክገብራ ዝኽእል ከመይ ገይሩ ንልኡላውነቱ ክከላኸል ዝኽእል ከምዚ ተደጋጊምኩም ዝበልኩሞ ብዘየገድስ ደጋፊ ናይቲ ስርዓት ዲ ተቃዋሚ ናይቲ ስርዓት
كم إيرترا وخم جيرو دو كبلو لذلو نزل أولاونت ناي إيرترا تادسه وحجون إيرترا ناي هجدف زلو ناي تقاومتي ناي كلنا يعني كلنا سنعطل عنكو جي ህዝቢ ኤርትራ ናይ ኢንፎርሜሽን ፀገም ኣለዎ ወላቶም ክደስ ዘለው ከምቲ ዓንተ ወዝበልኩም እዞም ከም ሃማማ ናብ ዘዝ ዝበርሀ ዝኸዱ ወላ ኢትዮጵያ ፅሓድንኮ ኣስመራ ሰዓትወት እውን ባንዴራ ሒዞም ከም ዝኣቱ ፍሉጥ እዩ ነዚኦም ክንዛረብ ዘለኹ ኢንፎርሜሽን ይጎድሎም እዩ ንብል እኮ ኣለና ኣነ እኮ ንስብሓት ክትለይብል ኣለኹ ንሶም መን እኮ ይትፈልጦን ኢና ተጠናኒጎም እኳ ዋላቶም ኣብ ተቃውሞ ዘለው ኣብ ደገ ዘለው ወላቶም ኣብ ውሽጢ ዘለው ተጠናኒጎም እኳ እንተሎ ትፈልጥ እንዲኻ ኣብ 2002 EPLF-DP ዝበሃል በዓል ዝመስል ኩሎም ተጠቃሊሎም ምስ ቆሞ ኩሉ ህዝቢ ስዒቦ ዳሕራይ ግን ንሕና ብዘይንፈልጦ መንገዲ ኣብ ውሽጢ ብልኩ ዝነበረ ብትንትንካ ኢሎ የለው ሕጂ ነቲ ውድብ ኣይጠቐሙ ንነብሶም ኣይጠቐሙ ሕጂ እንታይ ፀገም ወይ ካብቲ ተቃውሞ ኣይሰሓቡን ፆታ ይወፁን ሱቕ ኣይበሉን ወይ ከዓ ስለሰማሚዖም ኣይመርሕዎን እንታይ እዮም ገይሮሞ ዘለዉ ዕቁብ ገይሮም ነተቃውሙ ሕጂ እንታይ እየ ክብል ኣነ ሕጂ እዋን እዚ ዘለና ሃዋሲ እዋን ህዝቢ ኤርትራ ይሰዓርን ብዝኾነ ውን ተኣምር እዞም ከምዚኦም ዝኣመሰሉ ናይ ሓበሬታ ነገር ግን ከነጥሩና ንግደፉ ንስልጣና ይንወዳደር ኣነ ዛዕት ዘለኹ ሕጂ መስፍን ኣድሓኖም ታደሰ ዓብደላ ዋላ መንደፍ ኣብ ኤርትራ ከይዱ ስልጣን ትሕሰብ የለን ፍሉስቶፕ ስልጣን ድሕሪ ሕጂ ናይ ደቂ 40 ዓመት እዩ ናይ ደቂ 50 ዓመት እዩ ንሕና ኣሪግና ኣነ ከማን ሰባኹም የለኹም ንሓባኻትኩም ንፅበየት ነቲ ዝተጋደልኩም ዝሞትኩምሉ ኢንፎርሜሽን ሃብዎ ኢንፎርሜሽን እዚ ካብዚ ዓቢ ኢንፎርሜሽን ናሽናል ፕሪዝን ኢና ተሸኪምና ትቃዕሉ ኣብ እንግዳዕና ትግደስ ከዓ ባሕንጎት ሃገር ትመውት ኣለ ረኢኹ ደጃኻትኩም ሎባ ኣለና ኣብ መወዳእቶ ሎባ እንታይ እዩ ኩልኩም ኣብ ህግደፍ ዘለኹም ሰባት ደጃኹም ሕማቅ ካብ ፅቡቅ ንፍለዮ ተቃወምቲ ማለት ንኤርትራ ፅቡቅ ንምባል ተዘይኮይኑ ብስልጣን ተናተቐና ብስልጣን እሞ ከዓ ከም ልዕለኹም ኣተናዮ ዓዲ ከም ድላይኩም ዓንደርና ኣሎ ሰንኪልና ኣሎ ኮይኑ ከም ድላዮ ከምታቶም ዝብሎ ምገበርና ስልጣን ዘይኮነት ተዘዋወርናዮ ገዲፍናዮ ከዓ መፂና ካብኡ ኣይንደልን ሕጂ ግን ድምፅና ነስምዕ ደጃኹ ድምፅና ነስምዕ ሃገር ጠብ ትሪእዎ ኣለኹም እዚ ዋላት ሰራዊት ኣብ ውሽጢ ኤርትራ ተሓኒቑ ይሰርሕ ዘሎ በዝንበትን ዋላቶም ተቃውሞ ዘለው ብባጀት ናይ ደፍ ዝኸዱ እዩ ዝበሃል ጭብጢ ይብልና ግን ትጥርጥር ከዓ ኢኻ እንተደኣ ከምዚ ኣንፈር ኢንፎርሜሽን ሒዞም ከለዉ ኣብ መንጎኻ ሓለፍትካ ኮይኖም ነዚ ዘይነብሩካ ኮይኖም እንታይ ኢኻ ስለዚ ኣብ ጉዳይ ሃገርና ጓኖት ኣይንኹን ኣብ ጉዳይ ሃገርና ብሓባር ዓገብ ንበል ብግዜያዊ ረብሓ ኣይነታደል እዩ ዝብል ኣነ ድምፀይ እታ ኢንፎርሜሽን ግን ዋላ ንኣኻትኩም ነዞም ናይ ዜና ማዕከናት እውን ትምልከት እያ ንዛረበላ እየ ኣሰና ነጥፍ ኣብ ሬድዮ ፅቡቅ ካልኦትና ኣሎ ሓቢርኩም ሓንቲ ናይ ሎሚ ሰብ ካብ ሬድዮ ንላዕሊ ቴሌቭዥን ይሰምዕ ቴሌቭዥን ካብ ኤርትራ ኣብ ዶተከፍ ገዛ ናብኡ ትኸድሉ መንገዲ ተትፈጥሩ ንወያነ እኮ እሳት እዮም ቀፂሎሞ ምክንያቱ ቴሌቭዥን ኣምፅኦም 24 ኣዕሩት ሓገዝቲ ካብትን ኣምፅኦም ቀሮ ገለ ዝበሃል ውፅኢት ናይ እሳት እዮም ንሕና ሕጂ ከይድና ንዋጋእን ኢና ሎሚ ጥኢት ተሪፊ እዩ ኢንፎርሜሽን እዩ ኮይና ናብዚ ዝኸደሉ መንገዲ ከዓ ቶም ናይ ዜና ማዕክናት ንግበር ምክንያቱ ሰብ ውልዕ ቴሌቭዥን ይትኸፍ ረድዮ ይኮነን ገዲ ተሪፊዎ እዩ ረድዮ ዋላ ፅቡቅ እዩ ኣነ እናእሰይኮንኩም ዘለኹ ንፃዕርካ ዋላ ንፃዕርኩም ኩልኻትኩም ንወስኸላ ንእሽቶ ንወስኸላ ናብ ቴሌቭዥን ነስግራ እሞ ኣብ ነብሲ ወከፍ ገዛ እታ ኢንፎርሜሽን ኩሎም ይምፅኡ ይሽዑ እዚ መስፍን ሓጎስ ዝብል ህንፃ ኣነ ህንፃ እቲ ሓደ ህንፃ ግን ዝውሃብ ከዓ ኢንፎርሜሽን ኣብኡ ዝቐርብ ግን ብኮሚቴ ተፃሪ ዝውሃብ ኣንፃር ህግደፍ ፅልካ እዚ ናይ ኣውራጃ ናይ ዓሌት ከምዚ ሃልኪ ከምዚ ኣተኻ ተፃሪሩ ኮሚቴ ብቐጥታ ንህግደፍ ዝሃርብ ከምታ ናይ እሳት ከምኡ ዓይነት እንተዝቐርብ ወላ ሓንቲ ግዜ ሞተለ ንህግደፍ ንፅባሕ እዩ ዝመክር ኢንፎርሜሽን የብሉን ህዝቢ ኤርትራ ንዓና እውን ከይደ ይፈልጠና ንዓና ብማዓስኪ ኣብ ትግራይ መኸይድ ሕጂ ትግራይ ሲ እታ 5 ነጥቢ ናይ መለስ ንዓዓ ወራጅ ኤርትራ ንዓዓስ ዝበለጠት ኣማራፂ ናይ ፍታሕ ዶብ ገይሮም ዝወስዱ ዝምፁ እዩ ዝመዓጀት እንታይ ምዃኑ ህዝቢ ትግራይ ኣይፈልጦም ህዝቢ ኤርትራ ኣይፈልጦ ኢና
ثم الجلس كم دام تيركا متى جزا قرط متى عد قرط يركا إذ وصدا كل هذي سوري نزي أون هذي حركة أهرنا يا هجي information is power لو مي تغيري إيه بلا كلا ودبا تركوا مبلغ information تيرنا أبس مرا إيرتو فانوس بالو أبس مرا أبدا كم حاري أمن تفرا أبتر ما بات موت يمشي زيادة عمد كم solution زبلا أنا بس information is power هذه أكثر بو تحدث موداتا محرنا أنا موداتا قال كا تحوس عدل كبكا تجي تقول هذا اللغات عري قصلو علمي نعسنان كالوت ميدي هذا مهنياتو نتوما بزي قدام زلنا كمان عندنا الكادر يتغاب استفارالي يقولون عطم صوز اللغون كا استفارالي بوتات نحنا نقالو حلنا باركسي الكبابي خان تقالي حكاية عالم كم زوصعي كل عاشر صغير عالم كاصي والله قال انت بزني كل إرتراوي ኣብ ግዳም ዘሎ ውሽጢ አንጻር ዛ ምድማርና ኢሳያስን ናይ አብይን ክዕጠቃሎ ንሕና ሃገራዊ መንነትና ቃልስና ሓርበኛነትና በዚ ከምዚ ኣመሰለ ናይ ዓዋሉ ዘረባታት ክዳናገር ይብሉን ሓቅኻ ዘይፈልጥ ይዳናገር እዩ ዘይፈልጥ ዓውሉ ይጽቦ እዩ ንሕና ግን መናቕሒ ትጉምታት ንወስድ እንተደኣ ኮይና ካብዚ ከምዚ ከነሕና ንኽእል ኢና ኣብቲ ቅድም ዝነበረ معاقات كمان لم يحش زامد المارس انتاي تمثل سبب ندخل بالله خيرا بالله تبوش زلو بر حركه كفينا يكون ስለዚህ نحنا كل ጊዜ ነዛ ከይዘላ ሰራም ዝኾነት ሕብእቲ ሓድነት ማሕበር አንድነት ቋያ ካሊ ኣይኮነት እዛ ሕብእቲ ማሕበር አንድነት ዝነበረት ጅቡ ጉድ ትኸይ ስለዘላ ነዚ አሁን ቃለሳለና እዚ ናይ ምሳዓር ናይ ምድኻም መንፈስ ከተርፋሉ ኤርትራዊ ናይኩም ኣይኮነ ኤርትራዊ ሓራን ኣብ ጉዳይ ዝመጽ ይፈትኑ ህዝቢ ኽዊር ዝኸይዱ ተኸባቢሩ ምስ ጎረባብቱ ተፋቂሩ ዝኸይድ ዝነበረ ህዝቢ ሕጂ ግን ካልእ መንገዲ ይመጽና ኣሎ ምሳ እዚ ሕጂ ሓድሽ መራሕና ኢትዮጵያ ኣብ ውሽጢ 100 ገለን መዓልታት ኣዛንን ቀነ ቁርብ ሓንቲ ነገር ብጭቕ ይብላሉ ብዛዕባ ድሮብ علينا نفلتن حنت زربا كلا ايتغا كم زبال زلو الصغار زيارات فلطو زياره كلهم بري اب اثيوبيا زلو تقاوم تحالتات درو اجرهات غبر لهم تجمير لبال او زلو ماليا زيبلو سدتنيا حزبون انت خوني نابي انفوتو نابي يخبل كلاس كمزي عنا بالكافرس نقام يبكا عصر الروح عين دي يخون كم غيركات سكبا تودي معسكرات نفرصون لنا تغيركم عندكم تولي يخرجوا من حزبنا እዚኣ ከማን ኣዝያ ሓያል ኣቃል መኽበረላ ዝግባእ ጉዳይ ኣብ ፍላይቲ ማዓስከራት ዘሎ ህዝቢ ኣጆኻይ ድልዩ ሓድሽ ሓበሬታታቱን ከድልዩ ምክንያቱ እዚ ቀሊል ጉዳይ ኣይኮነን ኢሳያስ ምስኡ ብሕቡእ ዝገብሮ ዘሎ ናይ እንካን ሃባን ውዕላት እዩ በዚ ዘለዉ ካብኣቶም የኤርትራ ዝነበሩ ኩሎም ተቃዋምቲ ዋላ ወፃ ዝነበሩ ናይ ኢትዮጵያ ተቃዋምቲ ካብኣቶም ኣብ ዓድና ዘለዉ ኣብ ኢትዮጵያ ዘለዉ ናብ ካልእ ዘለዉ ከኣቱ ክሳብ ዘይከኣሉ ኢሳያስ ኣብ መጨረሻ ብሓይሊ ናይ ምእታው ስጉምቲ እውን ክወስደሉ ዝኽእል መንገዲ ክህቦ ይኽእል እዩ ስለዚ እዚኣ ንገዛእ ርእሱ ህዝቢ ከይተናወፀ ኩሉ ሓደ ስጉምቲ ክወሰደሉ ኣለዎ ማለት እዩ ካልእ ግን ንዓኻ ናዕዳ ዘድልየካ ኣይኮነን ምክንያቱ ዕማንካ እዩ ኣብዚ መዋእል እዚ ካባኻ ንታሕቲ ዘሎ መንእሰይ ሓላፍነት ናይ ሃገር ክትከም ዝኽእል بركمتي هذا سوق قلت صغير نحنا لقي ما عرفت شنقلنا كوينا أبعدنا سي زي شنقل سب أبعد خوين ومخري زهد مبر أي خويني بركيب الذي تاريخ هاشم قلني محرنا تاريخ هاشم قلني تاريخ سريحكم توفيكم عندهم كم ذنبلو تي لولاونت هاجر تعقيبو قصالنتو خنرغاغص علنا خند صبو غيركم دغاغيمكم مخركمنا ስለዚህ ታሪክ ሰሪሕኩም ስለዝኾንኩም እቲ ናይ ዕድመ ምሽምጋል መወዳእታ ይኮነን ዩነት ታሪክ እሞ ክብራታ ጋይሽና ብጣዕሚ ይቀኒልና ግዜ ዝሃብኩምና ናይ በሓቂ ኣብ ልብኹም ዝጸንሐ እዋናዊ ሓበሬታ ብምክፋል ህዝቢ ኣብ ምንቕቃሕ ዝገበርኩሞ ኣበርክቶ ብስም ድምፂ ኣሰና ደጊመ
مسجنكم أنيلنا بتعمي أنا يقتي دنتي معنا دنتي في الهبول في الميديا مركبنا عزيز